تنتوني بلولاي عمق بحري حصاري ريندي درسلك زفخري وأخذت منزشن دندواز وقاقا في لندي كتامي مكانزا دقيم جسدت يالن ملك بيني يا زبيلي قلب يا ميتا قلب يوريتنا حدا ولا اسمرا زركب الصليب قلبي بالانتقالات لقيت عيني المزمان كما يدعم زراتك زخم بيدمتك زرق أفانا يبتصف إذنا إزاناتي أمبابا يلا لا كربا أوروماي رساس يلا لا كربا ناطق قول كويس حاريني سبيل عقلك بنزعقلي رب دابي وحصفقنا سبعقلي بلون كفلا لينا نسام عليك بنتي زابد راويت جنتي بطوى بجخو كم ساعة بلادي أفضراوي علمي ماني وربيو أبكني ستاح ملك المئات دفعي بالكندا زحر الله تمار كم أملا كم تأملا نسعيا والولي نسعيا والولي نسعيا والولي نسعيا والولي نسام عليك بنتي صامت رويت جنتي كبت وابد جخو كم تطول عليك أفضل روي علمي من يربيو أبقي سلام تخطاتت نايز channel كما يتخونو تبوك تكونو ناي ووترو تمنيتنان بحقنانيو لو مدما كم ووترو أقدستي حبريتاتات زيناتات بعالم درجة بزوبانا درجة كتما قداسنتو سفح زخونة عمكو زلو حبريتا حزنا لكم قريبنا لنا كساب موداتا مسانا كتصنحو قديمكم دما لايك بمقبار شير بمقبار كمون سبسكرايب زي قبركم بزحات لهم أبز غربا ناب سلستمي تشح كان دايبانا زا channel هاي كل خاتكم اجامكم أبركتو قبلكم يدلي مبارنا لو مارستي عمكو زلو قلتف زكاير زلو بوليتيكاون كتباون قعزوني عالمنا كنرينا بقتا يكون بتزاوري دارجة حوس بقتاون مس هجرنا إيرترا الوازلوي أبزل خالي خادمان نفسه وكف كذا ما كنت كفكاز غلارس كنرينا. Let's start. One of your advisors telling me years ago, whispering to me at dinner that the U.S. government, State Department, and agencies like USAID were working against you, funding your opposition indirectly, and really trying to subvert democracy in your country. And thinking, boys, can that be true? It turns out now it is true. And I wonder when the rest of us are going to get details on what exactly the State Department did to end democracy in Hungary. This is زلو فيكتور أوربان ناي هنغاري برايم مينستر يو USAID بحال زلو تكال هنغار مالت أكال ناي أوروبا حبرتيو زي USAID بحال مس ستيت ديبارتمنت ناي أمريكا مس أوروبا حبرت كوميشن بحال خينهم نزي مراحزي أب هاجرو حنفشفش كجبرو نوعو كابسلطان كاليون بزح جنزبن بزح حما أكايدا كم زنبرو من أب دبي استقبر عبو على بمنقد حدا independent journalist تاكو كارلسون تحاتيتو زملسا زلو زي أب على إيرترا بتدقاقا مستقبر كنتاتنا يقداس USAID أب أفريقيا زقبرو زنبري حليفو سقابو مصوار سلساني أب أوروبا قصعو جميرو حلف حليف دما ندونالد ترامب كابسلطان ملاي مستفل عليه منقدي سلت تصعوتيو كاب صوتا وصاي قيح كارد وسيدو تعالي زلو أبزي حجو سمعوها كما يجرم عبيت أقراتنا أوروباون إيدو يؤتو كم زنبر USAID قرفونا نايب على إيرترا نايب على أفريقيا نزاب زن رياضة لنا عسرت عسفناتو غيركم رؤسدوا بأفريقيا خبروها. First of all, I think those who love conspiracy theories are in trouble. They have to find new ones because the old one proved to be true. So that's the first problem. It's a massive problem in the United States. Yeah. طيب لالو مبزعت جزء كم زعينة أمريكا بمنجس أمريكا ستيت ديبارتمنت USAID أبوليتيكا إيدهم يؤتوا يوم كبهال كله طيب لو نيرت مين ستريم ميديا كونسبيرسي تيوري ناي حسوت تيور تاتي زنابلي بلا يزارب نيرو كله تو كونسبيرسي تيوريز بهال زنابر حقو خينس أنيهم
ስለዚህ ድሕሪ ሕጂ ሓድሽ ቲዮሪ ክድለክ ክኽእል ኢሉ ኩሉ እቲ ኮንስፒረሲ ወይ እውን ናይ ድራማታት ገለመለ ዝብልዎ ዝነበሩ ሓቂ ነይሩ ነቲ ሓቂ ንምሽፋን እቲ ሚድያ ዝጥቀመሉ ነይሩ ስለዚ እዚ ሪያሊቲ ከም ዝነበረ እዩ ዝነግር The second is that, it's a taxpayer money. Yes. So if you take it, this whole thing not as a political one, but rather as a moral issue. The fact is that the liberal elite of the West use the taxpayers' money of United States citizens to spread their ideology all around the world. And finance in Hungary, more than 60 NGOs, paid politicians, media outlets, so it was a... So እንታይ ዝብል ዘሎ እቲ ገንዘብ ካብ ታክስፔየርስ ካብቲ ህዝቢ ታክስ ዝኸፍለው ዘሎ ወሲዶም ኣከንዲ ነቲ ህዝቢ ዘገልግል ዝገብሩ ኣብ ሃንጋሪ ጥራይ ከባቢ 60 ኤንጂኦታት ዝኾኑ ብሚልዮናት ገንዘብ ፋንድ ገይሮሞም ንሚድያ ነቶም ኣንጻሩ ዝኾኑ ፖለቲከኛታት ብዝተፈላለየ መንገዲ ገንዘብ ፋንድ እናገበሩ ንዕኡ ካብ ስልጣን ንምእላይ ዲሞክራሲያዊ ሃገር ኣብ ኤውሮፓ ዘሎ ንዕኡ ንምእላይ ስለምንታይ እዚ ሰብ እዚ ሊበራል ኣይኮነን ኮንሰርቫቲቭ እዩ ስድራ ቤታት ክወልዱ ኣለዎም ንሕና ክርስቲያናዊ ሃገር ኢና ስደተኛታት ኣይንቕበልን ኢና ህዝብና ቀዳምነት ክንብ ኢና ዝብል ምስቲ ናይ ኢሊት ናይ ኤውሮፓ ናይ ግሎባሊስት ኣተሓሳስባ ስለዘይ ኣንጻሩ ስለዝኸይ ዝነበረ ብዙሕ ፀገም ከም ዘጋጠሞን እዚ ሕጂ ፈሪሱ ዘሎ ዩኤስኤድ ዝገብሮ ዝነበረ ተንኮል ኣብ ኣፍሪካ ጥራይ ዘይኮነ ኣብ ኤውሮፓ እውን ኢድ ከም ዝነበሮ ኢና ንሰምዕ ዘለና ኣምላኽ መስገን እቲ ግዜ ድማ ንኩሉ ብርህርህ ኢሉ ኩሉ ሰብ ነቲ ጉድለት ከም ዝመሃረሉ ኮይኑ ሕጂ ናብቶም ጎረቤትና ገጽና ንስገር የአፍሪካ ቀንድን የማተራመስ ዓላማ እንዲሁም የኢትዮጵያን የብሔራዊ ደህንነት ስጋትነቷን በግልጽ ያሳየችበት ነበር። ቀይ ባህረኛ ፕሮግራምም ጉዳዩን በቅርበት በመከታተል አማራጭ ሐሳቦችን አቅርቧል። በተለይም በዲፕሎማሲና በጂኦፖለቲካ እንዲሁም የጂኦ ስትራቴጂ ጉዳዮች ላይ ሰፋ ያለ ትንታኔና ማብራሪያ ለማቅረብ ሙከራ አድርጓል። በአፍሪካ ፒስ ሕጂ እንታይ እዮም ዝብሉ ዘለዉ ኣብዚ ኢትዮጵያውያን ግብፂ ንኢትዮጵያ ንምድኻም ኣብ ቀይ ባሕሪ ድማ ዓብ ፅልዋ ንክህልዋ ብዙሕ ኣካይዳ ከም ዘለዋ እዮም ዝብሉ ዘለዉ ካብ ዜሮ ተበጊሶም ኣይኮኑ ምክንያታት ኣለዎም እዩ እስከ ንስማ እዩ ሚሽን በኩል በመምጣት ሬፑቴሽን ማለት ልምድ የላትም ግብፅ ለመጀመሪያ ጊዜ ነው በአፍሪካ ፒስፉል ሚሽን መምጣት እየሞከረች ያለች ኢትዮጵያ ግን ኮንጎ ዘምታለች ድሮ ኮሪያ ዘምታለች ሶማሊያ ዘምታለች ደቡብ ሱዳን ዘምታለች ይሄ ሁሉ ትልቅ ሬፑቴሽን አስገኝሎታል ትረስት አስገኝሎታል ግብፅ ይሄ የላት እንታይ ዝብል ዘሎ እዚ ኢትዮጵያ ኣብ ብዙሕ ናይ ሰላም ተልእኾታት ኣትያ ብዙሕ ተመክሮ ዝገበረት እያ ሶማልያ ወሰዱ ከም ኣብነት ኣብ ሶማልያ ካብ 2006 ኢትዮጵያ ኣትያ ኣላ ትሕቶ እንታይ ኣፍርያ እዩ ኣቲኻ ኣለኻ ወድራማ ናይ ምስራሕ ክእለት ከም ዘለካ ንፈልጥ ኢና መጀመርያ ሓደ ሃገር ናይ ሰላም ክእለት ኣለዎ ዶ ሰላም ንከውሕስ ይኽእል ዶ ኣይክእልን ኣበይቲ ዝሕቶ ቀዳመይቲ ሕቶ ኣበይ ኢኻ ትገብር ኣብ ሃገሩ ሰላም ኣለዎ ዶ ኢኻ ትብል I think these people are መግለፂ ዘይብሉ delusion ወይ ከዓ ህውተታ ኣብ ርእሶም ኣትይዎም ኣለዉ ሓደ ሃገር ሰላም ከውሕስ ይኽእል ዶ ኣይክእልን ኣብ ሶማልያ ምስ ከደ ወይ እውን ኣብ ኮንጎ ምስ ከደ ኣይኮነን ኣብ ሃገሩ ሰላም ከውሕስ ይኽእል ዶ ሰባት ብሰላም ወፊሮም ክኣትዉ ይኽእሉ ዶ ካብ ኩናትን ዕግርግርን ንሓድሕድካ ምቅታልን እቲ ሃገር ክድሕን ትኽእል ዶ እዚ እቲ መለክዕ ናይ ሓደ መንግስቲ ሰላም ከውሕስ ይኽእል ዶ ኣይክእልን እሳቶም ኣብ ዓዶም ሰላም ዘየለ ኣብ ኣምሓራ ብድሮናት እናተዋጉ ከለዉ ኣብ ኦሮሚያ መዓሰብ እናሞተ ከሎ ኣብ ሶማል ከምኡ ኣብ ዓፋር ከምኡ ኣብ ቤንሻንጉል ከምኡ ከምኡ ኢሎም ከለዉ ኣብ ትግራይ ዝገደደ ዓዘቕቲ ከሎ ሕጂ ድማ ናብ ካልእ ዝኸይ ዘሎ እናተባሃለ ንሕና ኣብ ኮንጎ ኣብ ደቡብ ኮርያ ኣብ ኮርያ ኣብ ኮንጎ ኣብ ብላብላ ያ ሰራዊት ሰዲድካ ካብ ዝሕሰብ ስለ ዘለካ ግን እንታይ ውፅኢት ኣምፂኻ ይትሕቶ ናይ ሶማልያ ጎረቤትኩም እዩ ክሳብ ሕጂ ሕንፍሽፍሽ እያ ዘላት ሃገር ስለዚ ንስኹም ተትወፅመይ ብመሓወየት ነይራ እዩ ዝብል እምነት እዩ ዘለኒ ስለዚህ ይሄ ልምድ አለኝ ቅድም የጠቀስከው በሳይናይ አካባቢ ያደረገችው ተሳተፍ አለው ያሉት ግን ዋነኛ መንግስት እንዲኖር ይፈልጋሉ ሽሩ የመደገፍ ግን አይደለም እዚህ ደካማ መንግስት እንዲኖር ይፈልጋሉ ጫና ያለበት መንግስት እንዲኖር ይፈልጋሉ በአገር ውስጥ ለህንን ለማድረግ ደግሞ የተለያዩ አማካያቶችን መጠቀም ይፈልጋሉ ስለዚህ ችግር ባለበት ጊዜ በየቦታው እንቅፋቶችን ለመፍጠር ይሞክራሉ Yeah, this is true. ግብፂ እንታይ እዮም ዝደልዩ ዝብል ዘሎ ግብፂ ኩሉ ግዜ ኣብ ኢትዮጵያ ሕንፍሽፍሽ ከም ዝህሉ ድኹም መንግስቲ ከም ዝህሉን ሓያል ሃገር ከም ዘይትኸውንን እዮም ዝደልዩ ትሩ እዚኣ ይተጋገየ ሓቂ እዩ ግብፂ ኩሉ ግዜ ልክዕ ከምቲ ንስኻትኩም ኢትዮጵያ ኣብ ሶማልያ ጥዑይ መንግስትን ሓያል መንግስትን ንኸይህሉ ኩሉ ግዜ ድራማ ትፈጥሩ ዘለኹም ኣብ ሶማልያ ግብፂ ድማ ልክዕ ከምቲ ንስኹም ኣብ ሶማልያ ትገብሮ ከምኡ ክትገብረኩም እያ ትደሊ እንታይ ዓይነት ተራ ትፃወት ኣላ ግብፂ ስለ ዝገበረ ድዩ እቲ ሕንፍሽፍሽ ኣብ ዓድኹም ዘሎ ወይስ ብነፍስኹም ሕንፍሽፍሽ ስለ ዘለኩም ካልእ ኣርእስቲ እዩ ብሓፈሻ ግን ናይ ግብፂ ትሩ ኢንቴንሽን ትክክለኛ ድሌት እንታይ ክኸውን ዝኽእል መንግስቲ ኢትዮጵያ ኩሉ ግዜ ቀፃል ኣብ ሕንፍሽፍሽ ንኽነብር ትደሊ ጥራይ ዘይኮነስ ስራሕ ናታውን ከምኡ ክኸውን ዝኽእል ምክንያቱ ኢትዮጵያ ኦርጋናይዝ ዝኾነ ሃገር ሙሉእ ብሙሉእ ሰላምን ርግኣቱን ኣረጋጊኡ ዝኸይድ ሃገር ተኮይኑ ግብፂ ቻንስ የብላ ነቲ ናይ ኒል ማይ
كم تدليون كم تزل مدتون كنت كملوا سلازي حدا ديقا يكون 5 دقيقة قبل قبل خليتي منكس إثيوبيا سو دايم كلو بين متيوم يمني إثيوبيا قرف قبلوها عالم حق خي انت عينت حق الله انترناشونال لو حق زبال يلا تماي كاب إثيوبيا كاب هاجراز بقاس كسب زخونت بمردات راح ياخذ قبرة غل وين عقمها اللي كفراري كاخذ قبرة غل مبر I mean think about this أتي ناينيل تفترة مايو ما يهرموا وحج زخيت ترديهم من اللغو توحيد ما عمد ما يهرموا سو إذن أب جبت خيدون جبت هي وطامي زخول أبزو قد أيزيهم زباسو زلوا مزجبتي بقمت علوجن بحري أب كلا هجر كوفي لنزلوا نخوص دقن سكفتا زي بلو مرحتين عن رزالنا وي هزبين عن رزالنا لذا كاب جبتي نايت فترة ما ينكيهبو كبلو خلو وعلو زخيد ما عمد كاز دقاقة بنتعرف أب على إرترا كيدوم كفيلهم كم تأب ملو علم زلوا هجرات أبو أفتقى أبو رب كيدوم كفيلهم زتكمو كفيلهم نخيتكمو بحايلنا كلا هجر نخو قبتيهم زارب زلوا بعد again التكونات كم تنسوم زدلي وزي كونه علمنا بقول تفتكاير كم زلا مجنزاب كاليومي ساتهم جن الدراما ناتهم يقتلها ምክንያቱም ተደና መንግስት ተገዶ የነሱን ፍላጎት እንዲያሟላ የሚፈልጉበት ሁኔታ አለ ስለዚህ ዓላማቸው ሰላም እንዳናገኝም ጭምር ነው ስለዚህ ነው በውስጣችን ጠንካራ የሆነ አገር መፍጠር ያለብን የኛ ብሔራዊ ጥቅም ባህር ነው ስንል ናይል ነው ስንል ወይም አባይ ነው ስንል በተቃራኒው ደግሞ ግብጽ ምን ምላለች የኛ ብሔራዊ ጥቅማችን ደግሞ ማንኛውም ሰው ናይልን እንዳይጠቀም ማድረግ حجنتاي تحتو كم زنريو زلنا إثيوبياويان أنصار جبتي كل جزء حجر واحد نغجبر سلطعمهم بتعبيهم قصقاس تكملوا ግን ትኩነታት ከ5 ዘሊ ወይ ኸይድ የለን እዚያ ሪፖርትስ ከስመዋ ኤርትራና የሱዳን የባህር ኃይል አባላት በግብጽ የወደብ ከተማ ሻልማን ሼክ ውይይት መቀመጣቸው ተሰምቷል። ይህ ውይይት በትላንትናው ዕለት የተጀመረ መሆኑን የግብጹ ኢጂፕት ዴሊ ሞኒተር ጋዜጣ ዛሬ ማለዳ ይዞ በወጣው እትሙ አሳውቋል። የሶስቱ ሀገራት የባህር ኃይል አመራሮች በዋናነት በቀይ ባህር ጉዳይና እንዲሁም በሀገራቱ መካከል ስለሚኖር ወታደራዊ ትብብር በስፋት እየመከሩ ስለመሆኑም ነው ጋዜጣው ይፋ ያደረገው። ሰንታይ ዝበሃል ዘሎ እዚያ አይ ቲንክ ኒ አብን ጭፍሩን ድቃስ ለይቲ ተኸላር እስቲያ ኤርትራ ኃይል ባሕሪ ናይ ኤርትራ ናይ ግብፂ ናይ ሱዳን ሰለስቲዮም ሓባራዊ ወታደራዊ ልምምድ ኣብ ባሕሪ ንኽገብሩ ድሪል ዝበሃል እዚ ንኽገብሩ ኣብ ከተማ ናይ ግብፂ ሻርማል ሼክ ዝበሃል ይራኸቡ ከም ዘለዉ ዝገልጽ ሓበሬታ ኣብቲ ኢጅፕት ሞኒተር ዝብል ወፂኡ ነይሩ እዚ ከዓ ኣገዳሲ ሓበሬታ እዩ بتاعتي يسرحلو كم زلون فلت نيرنا كم زي عينت حبريتا publicize كون زي مخالو إيرترا بوقعي كونفيرم خبره زي مخالا ثم غاية تسمع عناني بكز تجبتي نزل نزي لو كنتات كزاربي كلهم يوم إيرترا مسجبس زلوا واركب نابزل على درجة كديب بفلا إن تبحر الموحس دما مسجبس بقربها كسرح تجميرة ناي أمريكا ربحا يقول ناي أوروبا ربحا بقليلو أبغى ناخذ قبره زبالة أي كون مغنياتو أي بحر الموحس مس جبس خسارة تجميرة بمنجد جبس إن جبس حق يوم نتخالي صراحات كسر هو زغول سلازي أبكي بحر زلوا إيرترا السودان كمان دما جبتي من البا جبت التوسيخ كلا دما كمبليتي خون بوجن أفريقيا زلوا ناي كأي بحري ركبت ديلا نجبت تعليق أيو كبابي 9% نو 9% خلينا نقول نوي 9% نايتي كأي بحري بوجن إيرترا زلوا من الوقت أبزي أنت سألك كريكم كفتني أبزي تاريخهم أتكلم بعري كابل على الجبس ده يجميركم رأيوه نتاعت جزء كسب زورد جبتي نيشتي ما يبي بمترتا بوسم كيلومترات زقط أريا أتكلم بعري وتصير زلوا أجد داس كفال داس لتقاعد ترمبر تزيسف حق كفالنا كبعري إيرترا إيرترا جبتني زوجنا نو بوجن أفريقيا زبلكم زلوا السودان ثلاثة أنت وسيت عجي ملوك أي بعري بني ودما أنت جبت الله يمن كهلو مالتي سو زي ناي ثلاثة هجرات بحبراوي سرح حبراوي وتعدراوي لممد مقبار نتبحري زبالة أكون غليو كالوت حيلتات نعوك وحسات قينا مزين هجرات قينا نخسر حد ما عدل سلاز خفت كالوت هجرات نزم كنتات أكحوس وان كفتنيم وتشيت ناتو دما نابنت إيرترا أب حدا قداسي وعلى تساتف كم زلاي زنقر بس دما نايك أي بحر ترى يكونس أكل نايك أي بحري موصناتو ناب إنديان أوشن يو سلازي أب عمان زبال هجر زكاية زلو ناي تايمز بلوازي Indian Ocean Conference بال Indian Ocean تقمناتو ويون أقداسنات ناتو مسكي بحري وين أفضل جسل زلوا سلازي أفكي بحر زلوا هجرات ناب إنديا ناب هنداوك يعني زخيد قعزو زغل ساجراس لزغنا إيرترا تركبان هجرات دما
ኣብ ዑማን ዋዕላ ይገብራ ከም ዘለዋ ስለዚ ኤርትራ is becoming a very important partner ናይ ከምዚ ዓይነት ዋዕላታት ንኸይትሳተፍ ተሓፂራ ዝነበረት ሃገር እያ ኩሉ ግዜ ትርገፅ ዝነበረት ሃገር እያ ደይ መደይ ለኣሜሪካ ኣብ ከምዚ ዓይነት ፕላትፎርምስ ኤርትራ ንኸይትረአ ኤርትራ ብዓለም ደረጃ ተቐባልነት ንኸይትረክብ ኣብ ኤርትራ ዘሎ መንግስቲ ኣብ ዓበይቲ መድረኻት ንኸይረአ ዝገብሮ ዝነበረ መድረኽ ተወዲኡ ኣብ ዓበይቲ መድረኻት ኤርትራ ትዕደም ስለ ዘላ ብጣዕሚ ክብሪ ይስምዓና ሓበን ይስምዓና ማለት እዩ ኤርትራ ድማ ምስ ግብፂ በዚ እቲ ድማ ምስ ካልእ ባሕሪ ናታ ንምውሓስ ጥራይ ዘይኮነስ ጉዕዞ ናይ ባሕሪ ንግዲ ናይ ባሕሪ ናይ ምውሓስ ዓብ ሓላፍነት ወሲዳ ክሰርሕ ትኽእል ሃገር ምዃና ንርኢ ኣለና ናይ ብሓቂ ዘሐጉስ ጉዕዞ ኢና ንርኢ ዘለና 40 countries including 28 foreign ministers ስለዚ ካብ 4 ሃገራት ምስ ህንዲ ውቅያኖስ ርክብ ዘለዎም ሃገራት ማለት እዩ ወላ ኬንያ ኣሎ ታንዛኒያ ኣሎ ብኣፍሪካ ማለት እዩ ብንየብ ድማ ህንድ ኣሎ ኢማራት ኣሎ ኦማን ኣሎ የመን ኣሎ there are so many countries up to good day Somalia lo Djibouti lo everybody allo ማለት ያው so as a global dynamic shifts in the Indo-Pacific ዝኻንታዩ Indo-Pacific ዝበሃል ዝለዓለ ናይ ቴንሽን ቦታ ክኸውን ምዃኑ ዝንገር ዘሎ እዩ that's why ድማ ኣብ ህንድን ፓሲፊክን ቦገንቲ ናይ ቻይና ዘሎት ዝዓበየ መወዳደሪ ቦታ ክኸውን ስለ ዝኾነ እዘን ሃገራት ምስ ርክብ ዘለዋ ኩላተን ሃገራት ኣብቲ ናይ ሴኩሪቲ ኣፓራተስ ወይ እውን ኮንፈረንስስ ዓብ ቦታ ክህልወን እዩ እዚ ከዓ ኤርትራ ከምዚ ዓይነት ቬኒዩስ ትርከብ ብምኻላ ሚኒስትሪ ጉዳያት ወፃኢ ናይ ኤርትራ መደረ ስሚዑ ነይሩ ኣብ ሻባይት ከይድኩም ክትሪእዎ ትኽእሉ ናይ ብሓቂ ነቲ ናይ ንግዲ ናይ ቁጠባ ዘጋጥም ዘሎ ኩነታት ኣብ ግምት እቲ ኻን ተሪኻዮ ኤርትራ ኣብዚ ጉዕዞ እዚ ክትሳተፍ ምኻላ ቀይ ባሕሪ ድማ ኣሸጋሪ ፕላትፎርም ስለ ዝነበረ እዚ ብሰንኪ ትሑት ዝገብሮ ዝነበረ ኤርትራ ኣብዚ ጉዳይ እዚ ክትሳተፍ ምኻላ ዓብ ቦታ ክትረክብ ምኻላን ናይ ብሓቂ ዘሐጉስ እዩ መከሩ ስለመሆኑም ነው ጋዜጣው ይፋ ያደረገው። የኤርትራ የባህር ኃይል አመራሮች ቀደም ብሎ ወደ ግብጽ እንዳቀኑ የገለጸው ኢጂፕት ዴይሊ ሞኒተር የሱዳን የባህር ኃይል አመራሮችን በተመሳሳይ መልኩ በትላንትናው ዕለት ወደ ሻልማን ሼክ በማቅናት የሶስቱ ውይይቱን እንደተቀላቀሉም ገልጿል። በቀይ ባህርና በአካባቢው ያሉ ወታደራዊ እንቅስቃሴዎችን በተመለከተ እንዲሁም የቀጠናውን ደህንነት በጋራ መጠበቅ እዚ ብከምዚ ኢሉ እናሃለዉ ከሎ there is another topic ኣብዚ ለንቅና ኣብ ሶሻል ሚድያ ብብዝሒ ዝዘውር ዘሎ ሶማልያ ካብ ግብፅን ኤርትራን ርሒቃ ኣላ ብምባል ብዙሓት ሰባት ብፍላይ ኢትዮጵያውያን ነዛ ቪድዮ እዚኣ ንኤርትራን ግብፅን ስደድብሎም ብሕርቃን ከንፀርፅሩ እዮም ዝብሉ ዘለዉ ዋላ ሶማልያውያን እዛ ፅሕፍቲ ትሪእዋ ዝነበርኩም ሶማልያውያን እዮም ዲስካስቲንግ ብጣዕሚ ዝሕዝን ኢንቴግሬት ሶማልያ ብሕማቃት መራሕቲ ሬፕሬዘንትድ ኮይና ብምባል አንጻር እዚ HSM ብዙሕ ዘረባ ሓሰን ሼክ መሐመድ አንጻሩ ብዙሕ ካምፔን ሶማላውያን ይገብሩ ኣለዉ ኣብዚ ዋዕላ ዝተገበረ ድማ ከም ትሪእዎ ዘለኹም ከምዚ ዓይነት ስእልታት ብዛዕባ ሶማልያ ካብ ኢትዮጵያ ክወፅእ ከሎ ሶማላውያን ደስ ዝብሎም ኣይኮነን ኢትዮጵያ ብጣዕሚ ተፍርሆም ሃገር እያ ሶማላውያን ስለዚ ኣብ ውሽጢ ዓዶም ኣብ ፖለቲኮም ብዙሕ ሕንፍሽፍሽ ትፈጥረሎም ዘላ ሃገር ስለ ዝኾነት መራሒ ናይ ሶማልያ ከምዚ ኢሉ ምስ ዓቢ ክረአ ከሎ ንሶማላውያን it's a very very tough situation but again Somalia ነፍሱ ዝኻለ ሃገር እዩ ኤርትራ ምስ ዝግቦም ሃገራት ምስ ጎረባብታ ጽቡቕ ኣካይዳ ስለ ዘለዋ ዝስማዓና ነገር የለን ናብ ሱዳን እስቀር key battlefield victories in recent months, and the country's top military commander, General Abdel Fattah al-Burhan, is now proposing a roadmap to a new government. The soon-to-be-formed administration, described as a caretaker or wartime government, will play a crucial role in restoring essential services to areas devastated by war. According to ሱዳን እቲ መንግስቲ ወይ ከዓ እቲ ናይ ብኣልቡርሃን ዝምራሕ ዘሎ ሓይሊ ሰራዊት ናይ ሱዳን ብዙሕ ዓወታት እናተጎናፀፈ ይኸይድ ስለ ዘሎ ዳርጋ ነቲ ኣገዳሲ ክፋል ናይ ሱዳን ብፍላይ ንኸርቱም ተወሲዱ እቲ ሰሜንን ምብራቕን ናይ ሱዳን ኣብ ኢዱ ይኣቱ ስለ ዘሎ ኣገዳሲ ቦታ ስለ ዝቋፀር ዘሎ መንግስቲ ናይቲ ሃገር ንክኸውን ብወግዒ መንግስቲ እንድዩ ዘሎ ሕጂ ግን ብወግዒ ሲቪላዊ መንግስቲ እውን ክምስርት ይበጋገስ ከም ዘሎ ኢና ንርኢ ዘለና ስለዚ ኣይ ቲንክ ኣብዚ ሕጂ ብፍላይ ምስ ራሽያ ዝገብርዎ ዘለዎ ዝምድና ናይቲ ኣብ ደገ ባሕሪ እንድሕር ወሲዶም ሓገዛት ወተሃደራዊ ዓቕሚ ተረኺቦም ነፍሶም ከመሓድርሉ ዝኽእሉ ከምኡውን እቲ UAE ሂማኒታርያን ሄልፕ ገለ ኣብ ኣዲስ ኣበባ ክገብሮ ዝቐነየ ምናልባት ነቲ ሕመት ዝበሃል ኣፀጊዑ ኣብ ሓደ ቦታ ተቆፃፂሩ ጠጠው ከም ዝብል ገይሩ ኣብ ሱዳን ሓውሲ ርግኣት ክህሉ ከም ዝኽእል ክደፍኡ ዝኽእሉ ወይ እውን ከምኡ ዓይነት ንኽፍጠር ዘድሊ ስጉምትታት ክግበር ከም ዝኽእል ኢና ንርኢ ዘለና ኣገይን ኣብ ሱዳን ብዙሕ ዝተደጎለ ነገራት ስለ ዘሎ ናበይ ገፁ ክኸይድ ይኽእል ሱዳን እዚ እትኸዶ ዘላ ምዕባለ ክንርኢ ከለና ግን ፅቡቕ ነገር ኮይኑ ይስማዓኒ ምክንያቱ ሓውሲ ርግኣት ናብ ሲቪላዊ መንግስቲ ንምስግጋር ምርጫታት እውን ክገብሩ ምዃኖም እዩ ዝንገር ዘሎ ግን
مسرت نايت ጸገም ናይ ሱዳን ግን ንሱ ይብርቅ ክፍታሕ ዘለዎ እቲ ህዝቢ እንታይ ጸገሙ ነቲ ጸገም ክሳብ ዘይፈታሕካ ከምዚ ዓይነት ሕጂውን ቅድሚ ሕጂ 2019 ዶገለዶ ተፈታቲን እዩ ስለዚ they need to figure out exactly ነቲ ኮር ጸገም ርኢኻ ነቲ ጸገም ተፈቲሕካ ጥራዩ ትመፍትሒ ቀጻልነት ክልዎ ዝኽእል በሓፈሻ ግን ንሽተይ ንስማዮም and then looking to form a government in the coming period to complete the transition missions, a caretaker government or a war government, which will be helpful for us to accomplish the remaining military work that must be implemented, which is to cleanse all of Sudan of these rebels. So በሓፈሻ ካብቲ ናይ ወታደራዊ አካይዳ ናብ ሓውስ ሲቪላዊ አካይዳ ንክኸዱ እዚ ድማ ብዓለም ደረጃ ተቐባልነት ንኽረክብ እቲ ሰራዊት ናይ ሱዳን ወይ እውን እቲ መንግስቲ ናይ ሱዳን ተቐባልነት ዘለዎን ብዓለም ለኸ ድማ ደገፍ ንኽረክብ ከኽእሎም ስለ ዝኽእል ዝወስድዎ ዘለዎ ስጉምቲ ፅቡቕ ተበግሶ እዩ እዚ ሓደ ክኸውን ከሎ ቀጻልነት ኣብቲ ጎረቤትና ዘሎ ድማ ንርአ ጭባጥ መራሕቲ ሕወሓት ኣብ ኣዲስ ኣበባ ዘራረብ ዛዕባ ክኸውን ከሎም ድቃስ ዘየብ ዘረባ ኦሉሴጉን ኣባሳንጆ ንብዙሓት ተጋሩ ኣቆጢዖም ትማሊ ንመድመቒ መበል 38 ጉባኤ ሕብረት ኣፍሪካ ዝተሓሰበ ብዝመስል መልክዑ በመንጎ መንግስት ፌደራልን ሕወሓትን ዝነበረ ኩናት ደዋቢሉ መራሕቲ ኢድን ንኽጨባበጡ ዝገበረ እንትኸውን ሕዚ እውን እንትኾነ ንኣዋርሕ ተፈላለዮም ዝጸንሑ መራሕቲ ሕወሓት ኣብ ሓደ ጠረጴዛ ረኺቡ ኢድን ኢድ ኣጨባቢጥዎም ኣለዎም ስምምዕነት ፕሪቶሪያ ብዝምልከት ኣብ ሕብረት ኣፍሪቃ ጸብጻበ ቀሪቡ ዘተ ከም ዝተኻየደሉ እንትኸውን ኣብ ከተማ ኣዲስ ኣበባ ብዛዕባ ስምምዕነት ፕሪቶሪያ ብዝምልከት ኣብ ሕብረት ኣፍሪቃ ጸብጻበ ቀሪቡ በትማሊ 9 ለካቲት 2017 ዓ.ም ካብቲ ስምምዕነት እንታይ ክንመሃር ንኽእል ብዝብል እውን ብሕብረት ኣፍሪቃ ይህን ምሂን ኢሎም ኣለዉ ኣብቲ ኣኼባ ፕሬዚዳንት ግዚያዊ ምምሕዳር ትግራይ ኣይተ ጌታቸው ረዳ ከምኡውን ኣቦ መንበር ውድብ ሕወሓት ዶክተር ደብረጽዮን ገብረ ሚካኤል ዝተረኽቡ እንትኾኑ ካብ መንግስቲ ኢትዮጵያ ሚኒስተር ጉዳያት ወጻኢ ጌዲዮን ጢሞቴዎስ ሚኒስተር ሰላም ኣይተ መሐመድ ኢድሪስ ካልኦት እውን ተረኺቦም እዮም ጸብጻባት ተግባብራ ስምምዕነት ፕሪቶሪያ ብተሰናበቲ ኣቦ መንበር ኮሚሽን ሕብረት ኣፍሪቃ ነበር ሙሳ ፋቂ መሐመድ ፕሬዚዳንት ናይጀሪያ ነበር ኣቦ መንበር ጉጅላ ደራደርት ሕብረት ኣፍሪቃ ኦሉሴጉን ኣባሳንጆ ላዕለዎት ኮሚሽነራት ቀሪቡ ፕሬዚዳንት ጌታቸው ረዳ እውን ኣብቲ ንልዕሊ ሓደ ሰዓት ዝወሰደ ጸጥታ ኣመልኪቱ ካብ ጋዜጠኛታት ንዝቐረበሉ ሕቶ መልሲ ዝሃበ እንትኸውን ናይ ሎሚ መድረኽ ክሳብ ሕዚ ዝኸድናሉ ርሕቀት ንምግምጋም ዝዓለመ እዩ ከም ኣጀማምራና ግና ሕዚ እውን ዘይተወገኑ ዓበይቲ ዋኒናት ኣለው ልዕሊ ኩሉ ሰላም ካብ ምስባኽ ንላዕሊ ግን ሰላም ብግብሪ ምትግባር ከም ዝግባእ ብመሰረታዊ ሕገ መንግስቲ ውዕሊ ፕሪቶሪያ ዝተቐመጠ ኣብ ጉዳይ ተመዛበልቲ ናብ ነብሩ ህይወቶም መምላስ ውዕሊ ፕሪቶሪያ ሙሉእ ብምሉእ ምትግባር ሓሳብ ተለዋዊጥና ክብሉ ምላሽ ሂቦም በተወሳኺ ፕሬዚደንት ናይጄሪያ ነበር ኦሉሴጉን ኣባሳንጆ በወገኑ መስርሕ ሰላም ፕሪቶሪያ አፍሪካዊ ፍታሕ ንጸገማት አፍሪካ ዝብል መትከል ዘንጸባርቂ ብምባል ትካላት አፍሪካ ግርጭታት ክፈትሐን ኣብታ አህጉር ሰላም ከምፃን ከም ዝኽእላ ዘርኢ ክብል ዝተዛረበ ኮይኑ ብመሰረት ትስምዕ ብኣንቀጽ 2 ንኡስ አንቀጽ ለ ብመሰረት ሕገ መንግስቲ ኢትዮጵያ ናብ ቦትኡ ክምለስ ዝግብኦ ላዕላውነት ትግራይ ንዘይምምላስ መከራኸርቲ ቦታታት እቲ ጸገም እስካብ ዝፍታሕ ኣብ ኢድ መንጉኛ ክጸኒሖም ክብል እዩ ኣባሳንጆ ወሲኑ ዘሎ ኣብ ድርድር ፕሪቶሪያ ብሰላም መንግስት ኢትዮጵያ ካብ ዝተሳተፉ ሰበስልጣን ሓደ ዝኾነ ናይ ሕዚ ሚኒስተር ጉዳያት ወጻኢ ጌዲዮን ጢሞቴዎስ በወገኑ ንኣባሳንጆ ብምድጋፍ መንግስት ኢትዮጵያ ነቲ ስምምዕ ንምትግባር ስጉምታት ይወስድ ከም ዘሎ ኣብርዮም እቶም ዘይተማሉ ነጥብታት ናይቲ ስምምዕ ብዘተን ሕግን ብዝኽብር መንገድን ክእለዩ ኣለዎም ድማ ኢሎም ኣብ ትግራይ መንግስቲ ኣብ ፖለቲካዊ ቅርሕንቲ ዝጸንሑ ፕሬዚደንት ግዚያዊ ምምሕዳር ትግራይ ጌታቸው ረዳን ኣቦ ወንበር ሕወሓት ዶክተር ደብረጽዮን ገብረ ሚካኤልን ነቲ ብኣብይ ኣሕመድ ተኣሊሙ ዝተዳለወ ዝመስል ናይ ሕብረት ኣፍሪካ መድረኽ ብዘድምቕ መልክዖም ናይ ፎቶን ሕብረት አፍሪካ ተግባር ስምምዕ ፕሪቶሪያ ከረጋግጽ ተላብዮም ኣለዎም እቲ ለበዋ ዝቐረበ ኣብ ዝዋን ዛ ኣዲስ ኣበባ ክካየድ ዝቐነየ መበል 38 ዋዕላ ሕብረት ኣፍሪካ ከም ንሪኦ ዘለና እዞም ክልተ መራሕቲ ሓንሳብ ይዕረቑ ሓንሳብ ይበኣሱ ሓንሳብ ይፃረፉ ሓንሳብ ብትኽክል ከምዚ ድራማ ዝስራሕ ዘሎ እምበር ፖለቲካ ዝስራሕ ዘሎ ኮይኑ ኣይስማዓካን እዩ ሓደ ተስፋኒ ስታይል ጽሒፍ ነይሩ ኸማን እዞም ክልተ ቶም ኤንድ ጀሪ ዝመስሉ ባእሶምን ዕርቆምን ዘይፍለጥ ምናልባት ብቁፅሪ ትኽክል እንተለዎ 11 ግዜ ክኸውን ይኽእል ተባሂሶምን ተዓሪቆምን ዝበሃል ዜና ዝወፅእ ዘሎ ካልኦት እውን እንተኾኑ ንሳቶም ይባእሱን ይዕረቑን ንዕዖም ደጊፉ ስቂሉ ተባይሱ ኣብ ቂምታን ገለን ዝነብር ግን ይሕዝነካ ብምባል እውን ተጋሩ ዝፅሓፍዎ ይርኢ ነይረ ብሓፈሻ እዚ ድራማ እዚ ምስቲ ሕብረት ኣፍሪካ ዝገብሮ ዘሎ ልክዕ ሽግር ናይ ዝፈትሕ ዓይነት ትካል ክኸውን ኣክት ስለ ዝገብር ዘሎ ነቲ ተዋስኦ ናይ ሕብረት ኣፍሪካ እውን ቁሩብ ትለይ ገለ ሽግራት ንፈትሕ ኢና ንምባል መብዛሕትኡ ንኣብይ ኣሕመድ ንምሕጓስ ዝተገበረ ክኸውን ከም ዝኽእል እዮም ዝነግሩ ዘለዉ ምክንያቱ
at the end of the day كم أقل زبلوا زلوا من سبارة قصلتات نخوت نفوتوشوب كون زخل ኢትዮጵያ ሰላም ተምጽ ሃገር ከም ዝኾነት ገለ ከም መሳሰለሉ ዝኽእል እምበር ውዱ ዝኾነ ጸገም ክፈትሕ ዝኽእል ነገር ካውን ከም ዘይክል ዝገልጹ ሰባት ኣለዉ ብሓፈሻ ግን እቲ ጉዳይ ኣብ ጉዳዮም ስለ ዝኾነ እዚ ንትን ክትብለሉ ትኽእል ኣይኮነን እቲ ድራማ ግን ይቐጽል ኣብዚ እውን ሓንቲ ርየ ነይረ ምሳሌ አሁን ከም ውግእ እንኳን ምሳሌ ሓቢር ከም ውግእ እንኳን ናይ ውርደት እዩ ሕደት ጥራሕ እንተይኮነስ ናይ ውርደት እዩ ማእኸላይ መንግስቲ እውን الشعبية يحاول اللوزل مترتر له إذا كل حق دي قديفة الشعبية خوينو هو قاعد يحسب بن نيوردت ودتي الناس الشعبية الناس بتقرأي أنت تفتفعت صبونا قرزي منها وينا تاسنا حماتها زبلوا وكوزيو مجمريا شعبيا مساهم كسرح ويون مساهم ديل نخقبر انتاي مغنيات اللو مخازي مفلات كسع كندي اقداس مخانو ابزيم حزبينا نريا زلنا شعبيا بزعباهم 1 سكند تزاري بيفلتني اوفيشال منكس ايرترا بزعبا زاب تግራይ ዝግበር ዘሎ ድራማ ናይ ፖለቲካ ሓንቲ መዓልቲ በጨቂሉ ተዛሪቢ ይፈልጥኒ ኣይኮነም ብዛዕቦም ብዛዕባ ተባዓቢ በኢትዮጵያ ዝግበር ዘሎ ዕግርግር እውን ወይ እውን ፖለቲካዊ ሓሸውየ እውን ተዛሪቦም ኣይፈልጡን እዮም ሓንቲ ዘረባዮም ሂቦምኩም ሳድማ ጽምብላለ ማዓከራ ዘይከደነት መሬት ክትከድን ትፍትን ዝበልዎ እዩ እዚ ድማ እንታይ ዘርኢ ዘሎ ብሓፈሻ ንሻዕብያ ክትሰርሕ ናይ ውርደት እዩ መን ምጽዋዕካ ከም ሻዕብያ ክሰርሕ ዲኻ ወላ ከይትሰርሕን እንታይ ስለ ዘለካ ኢኻ ሻዕብያ ምሳኻ ክሰርሕ ንሻዕብያ እንታይ ኮንትሪቢዩት ክገብረሉ ትኽእል ወታደራዊ ዓቕሚ ዲ ዘለካ ቁጠባ ዲ ዘለካ ኣጽዋር ዲ ዘለካ ስትራቴጂ ዲ ዘለካ እንታይ ስለ ዘለካ ሻዕብያ ምሳኻ ክሰርሕ እንታይ ረብሓ ስለ ዘለዎ ሻዕብያ ኣብ ትግራይ ጉዳይ ናይ ትግራይ ይድኹቱ ባሕሪ ዲ ዘለካ ማዕድናት ዲ ዘለካ ኤርትራ ዘይብላስ እንታይ ስለ ዘለካ ይናባኻ ክመጽእ do these people ሓደ ግዜስ ምስ ነፍሶም ኮፍ ኢሎም ይዕልሉ ዝኾኑ እየ ዝብል ኤርትራ ኩሉ ጸጋታ ዘለዋ ሃገር እያ ናባኹም ዘጠምንታ ኣለዋ ብሓበሻ ኤርትራ ናብ ትግራይ ገጻ ከተስፋሕፍሕ ድሌትን ባህግን እውን የብላ ምክንያቱ ካብ ትግራይ ክትረኽቦ ትኽእል ነገር የብላን ኤርትራ ወላ ሓንቲ የለን ተደግሞ ወላ ሓንቲ የለን ኤርትራ እኹል ዝሕረስ መሬት ኣለዋ እኹል ትሩፍ ባሕሪ ኣለዋ እኹል ትሩፍ ማዕድናትን ጸጋታትን ኣለዋ እንታይ ክደልዮም ናብ ትግራይ ክኸዱ ዝኽእሉ ስለዚ ገለገለ ሰባት ነዞም ሰባት እዚኣቶም ገለ ነገር ዝነግሮም ተዝረኽቡ ጽቡቕ ነይሩ ኣይፈልጥዎን እዮም ኣይብል ግን ዘዘኻኽሮም ማለት እዩ ቢካዝ ኣብ ህውተታ ክትነብር ከለኻ ኣብ ሃውታቲ ህይወት ትነብር ከለኻ እቲ ኩነታት ክርዳእካ ይክእልኒ ኣብዚ ስምዕዎ ምጂ ባሕሪ ሓየሎም ኣርኣያ ባሕሪ ኣክሱማውያን ባሕሪ ህዝቢ ትግራይ ባሕሪ ኢዛና ባሕሪ ሳይዛና ባሕሪ ደቅዞም ቀደስትን ዘመርትን ህዝቢ ትግራይ ናብ መረበቱ ብማዕረ ክንጥቀመሉ ኣለና ተዘይኮነ ድሙነን ጭዋን ኮይና ኢና ክንነብር ማለት እዩ ምርጫ ንዓኹም ገዲፈ ኣለኹ ማለት እዩ መራርያ ርዳን እዩ ስማዕኒ ኣቦና ዲኻን እንታይ ሰልፊሎም ደም ባሕሪ ኣቦና ዳምታ ወዲኾም ደም ሕጂ እንታይ እዩ እቲ ወላትንስ ወለደናቶም ኣብቲ ሃውታቲ ፖለቲካ ዝኣተወ እንድዩ ባሕሪ ምስ ዝኾነ ይኹን ምስ ባሕሪ ኮኔክት ዝገብር ታሪክ የብለዎምን ግን ኣገይ እቲ ባሕሪ ናትካ ምዃኑ ብሓፈሻ እየ ዝብለኩም ዘለኹ እቲ ኣብ ኢትዮጵያ ፖለቲካ እዋሳይ ሚክሮፎን ዝሓዘን ኣፉ ዝኸፈተን ኣብ ኤርትራ ዘለዎ ኣጠማምታ ሓደ እዩ እዞም ሰባት እዚኣቶም ኢንቴንሽን ናቶም ሓደ እዩ ንኤርትራ ክጥምቱ ከለዉ ሰማያዊ ባሕሪ ጥራይ ዝረኣዮም እቲ ህዝባዊ ዘሎ ይረኣዮምን እዩ እዲኹም ኣለኹም ነቲ ህዝቢ እቲ ብምሉእ ኣጥፍዮም ነታ ባሕርትያ ንኽወስዱ ክኸድዎ ዝኽእሉ መንገዲ ኩሉ ዓይነት ሪስክ ክወስዱ ዝኽእሉ ምዃኖም ምግንዛብ የድሊ ላይ ኢሳያስ አፈወርቂ ሕጂውን ዘይምድሩን ባሕሩን ጠመተ ደርግ ቁንቁል ኣፉ ተደፊኡ ልጊሱ ድሒሩ ዝመፀ ስርዓት መለስ እዚ እውን ነታ ናይ ክድምና ኣጀንዳ ክፍርመላ ግዜ ይወሰደሉን ባሕሩን ዘይምድሩን ክግብት ምስ ነቐለ ሕጂውን ብመሪሕነት ተጋዳላይ ኢሳያስ ኣፈወርቂ ዛይዱ ብመሪሕነት ተጋዳላይ ኢሳያስ አፈወርቂ ሕጂውን ዘይምድሩን ባሕሩን ጠመተ ደርግ ቁንቁል ኣፉ ተደፊኡ ልጊሱ ድሒሩ ዝመፀ ስርዓት መለስ እዚ እውን ነታ ናይ ክድምና ኣጀንዳ ክፍርመላ ግዜ ይወሰደሉን ተደሊ ንመን ኢኻ ትደሊ ንሕና ንደሊ ዘለና ነዚ ጀርባብ ዝኾነ ይግደፍን ኣባላቱ ኢና ንደሊ ዘለና መን እዩ ደሞ ስብሃት ኤፍሬም ኣባል ህግደፍ ኣባል ህግደፍ እስከ 3 ሰብ ጥቀሰለይ ንዕረረኪ 3 ሰብ ጥቀስ ኢሳያስ ጀርባብ መጀመሪያ እንደልዮ አትስሙ ምንም ስም ብቻ ጥራ ንሕና ከማርሲ ሓሚሞ ክሞት ኣይነ ብናትና ጥይት ክሞት ኢና እንደልዮ ሓደ
ممكن بعد زي ورد تخينو سي مسمني خا تواقع محاري نسو ميدا زي ورد تخينو مسمني خا تواقع مسمن بس يدك نواقع إساياس ويموت نيساس هتنكفون يخون إلو ترديخن من قد زعصونا نحرا له خوين مسنا نواقع إذا كل سراويت إرترا مالتيو نيساس بارا خونة تريدو إذا كل سراويت إرترا ولا دزي تمت إذا تمنيتكم نسراويت إرترا تهارو ما يخون تمتو سمعني نديكتاتر we can't talk to you guys anymore we can't talk to you guys anymore نديكتاتر سي ديفنس هنقبرنا تلك هذا يتقبل نمتى واي فريدم زي حتى بعرف تسراوي مان لسه خاسي يتكلم نزح حتى زيادة يسمعوها تمن جها قمت كلام دوت إخا مورتار قمت كلام دوت إخا أنت هون بتا مورتار كاجر كا توع كبلوكم ميلك هو زي بالكا وخلها بوت هذا أنت هلا مسدكي أنت هون كشعوب هو زي بالكا نزمن سيت خاصو زاد خاسي بس خاول تهدر ميلك أنت هون كا زي بالكا يوم شعوب أنت عندنا كم كويه أتيلك متفع علامة يكون Why are you expecting to كبدي دل مسدكي سلطان ساتلايت توديو ولا قلق أتوديو ولا حد يسمع لنا مسمرة نعود سمع إذن ود اسمرة يبلنا يلا فات نزبي أتراز حسبه بدن شانكير لنا اسمرة كخفلا زبالسي هاي سمع زغل إذن يلا ننالبات تاورنا أنا تسمعوا تخينا ندعي تسمعوا اسمرة قل يلا كله إذا كله سي إذا كله سي كله يفوت قوي كيقربكم كلام ده محبة رزق كلام كهان نقر ممتى جن حدا منها هو كمان يا أخوينا كمان لا تخيل يا هو أو تدخلنا كمان أو وريهم بينهم كموت تدخلنا بينهم كموت يوم حدا أبوم تقلنا هذا مريت إثرا مزيوم زعوس يندم مزيوم كحروس كا من أسياتنا خون عباراتنا خون زخوان سر دوينا كاتعنا دوينا نكوننا سلازي اتوم غنزب كونسول زغلو اتوم ناتو تايم ولا حدا نحنا كم تقالصا يكون كم تقالصين فلطنا تزربا زيد مثل تينوس ولدونا تزملكتو سب بتخكل ቋንቋ حسمعو خلوها مسمع يدلي So yes, as you mentioned, I am the global head of the Spotlight Initiative. زيا ايرتيف زغبروا انترفيو بليز صنيلكم سمعوني اقداسي زربايا نسكن نسمع اليوم زي ناي يونايتد نيشنز ناي UN Spotlight Initiative ناي communication حلافيو ابيرترا ابزبص حلو تغبرت انترفيو Of the United Nations, which is the world's biggest initiative to end violence against women and girls. So in my work, it's communications and advocacy and supporting UN teams and strategies to better get messages out and to sort of help with narratives and move people from awareness to action on the Sustainable Development Goals. All right. Okay. Thank you, Mr. Koye, for that. To start off, what are your initial impressions of Eritrea and how do they compare to the narratives you've encountered prior to your visit here? Yeah, so it's been እዚ ሰብ እዚ ብዛዕባ ሚድያ ሓበሬታ ሃገራት አትሊስት ዕላማታት ኣለዎም እቲ ናይ UN ዘለዎም ዕላማታት ሓደ ካብኡ ናይ ሃገራት አፍሪካ ናተን ናራቲቭ ወይ ናተን ትረኻ ዛንታናተን ባዕለን ክነግራ ኣለወን ኣብ ዝብል ኣርእስቲ ክሕግዝ ዝመጽ እዩ እቶም ፀረ ኤርትራን ብዛዕባ ኤርትራ ዝበሎ ዘረባ ትርር ዝበለ ቋንቋ እዩ ዝጥቀም ግን ኤርትራ ብትክክል ነዚ ሰሚዖም ከተግብርዎ ተስፋ ይገብር ስምዑ ወይ እንታይ ይብል ንስኻ ትፅቢታት ናትካን ኣብ ክውንነት ታይፀን I think I'm almost a full-blown Asmarino. It's a beautiful city. The people are wonderful and nice. In terms of how it compares to the narratives from the outside, definitely whatever you are learning or hearing about is very different from the reality here. And I think that's where there has to be work. We need to do a better job of telling the story of this country, especially on the outside, because as a comms person, I can tell you, you don't want other people to define you. You want to be able to define yourself. እንታይ ስከይብል ኣሎ መጀመርያ ኣብ ኤርትራ ምስ ፀንሐ ፅቡቅ ስምዒት ከም ዘጋጠሞ ብዙሕ ፅቡቅ ክርዳዓ ከም ዝኽእለን ብዛዕባ ኤርትራ ግን ብሓፈሻ እንትርፎ ሕማቕ ፅቡቅ ከም ዘየለን እዚ ከዓ ፅቡቅ ጌሩ ኣትሪድ ዝዛረባ ዘሎ ኤርትራ ብመልሓስ ናይ ካልኦት እያ ትግለፅ ዘላ ሚድያ ኢሉ እቶም ናይ ኤርትራ ዝገልፅዋ ዘለዉ ድማ ረብሓ ናይ ኤርትራ ወይ እውን ክውንነት ናይ ኤርትራ ዝገልፁ ይኮኑን ፀረ ኤርትራ ስለ ዝኾኑ ኤርትራ ናታ ጉዳይ ኣብ ሚድያ ኣክቲቭሊ ክትዋሳእ ክትክእል ኣለዋ ናይ ብሓቂ ተሪድ ዘረባ ዘረብ ዘሎ ኤርትራ ጉዳያ ባዕላ ኣብ ሚድያ ክትብሕቶን ክትዛረበሉን ኣለዋ
بزعبة إيرترا حبريتا خمسة اللي إيزي زارب زلو حجي سمعوا تحتوتات نابيقس. So I encourage everyone to visit. Okay, so what kind of narratives have you heard so far before that? I mean, the real issue is, frankly, there isn't much of a narrative. It's more of the absence. Telling folks and friends and family I'm going to Eritrea, the first question is. بزيات جمر تحته بزعبة إيرترا سنتاي خاسميعك عمزبلو كلها تمساسال الرئيتين زبوم إيرترا إيرترا دما نزينا غرزي سميعها كتتكبرو كلالو بزعبة إيرترا انتاي سميعك عمزبلو actually بزح يسمعكون يلو يلن كمان يلو بزعبة إيرترا زعكل حبريتا يلن يلو سلازي إيرترا نتحقوافنا حبريتا زولو بزعبة إيرترا ببزحي كتبركت كلالو نا إيرترا منسترتات ويب سايت يبلومن زمتاي مالتي ويب سايت تلوم تو منغستات تو منسترتات نا إيرترا اب انترنت حبريتا ناتهم كركب يخلينا منت منستر اوف اغريكلتشر تيلكا ويب سايت ناتو تلو حبريتات فيديوتات ناتو تو ويب سايت زلو بزح حبريتا تركب تخليها منستري اوف ايكونومي ندحريلكا ناتو تدلو نيرو منستري هنصا نا إيرترا منستري حبت بحر نا إيرترا منستري توريزم نا إيرترا ناتو ويب سايت حبريتا تزلوم بزعبة إيرترا كله مخاله نا إيرترا زلو صقميلو بزح حبريتا كنركبا ينخلينا زلنا سلازي تابسنس اتزي مهلاو ادرس كنغبر لنا يبلالو حاده. What is Eritrea? Where is Eritrea? It is a new country, so of course it needs more time. But I think there needs to be a bit more, especially using social media, which we'll talk about. The audience on social media is outside mostly. How do we then leverage that audience so that they become our champions to tell different stories and more balanced narratives of the country? It's one of the things I explored while I was here. All right, Mr. Koye. You have had a training session, a workshop with the Ministry of Information personnel here, and your training sessions have focused on leveraging social media, just like you've said right now. What are some of the key strategies you've shared with Eritrean media personnel and communication experts to effectively use their platforms? Yeah, so I focus on two key ones. حجي تي زربات بالزلو مجمريا تيناي اب انترنت زاكل حبريتان تزي بالكاوي والناراتيف ناتكا بزعباخا شيب كتقبر تخين كما مجمريا كتقمل زلكا سوشيال ميديا ليفرج كتقبر لك من سوشيال ميديا كتقمل لك ناو ابزي جي مجنانا يتوسدو انا اب سوشيال ميديا تراي كاب كتشن 19 اكتيفلي بارتيسيبيت قبرالو انا اندرستاند ذيس توبيك كاب زبز حسب نلعل زردو سبي ترجم لهم معناته ابزي عود زين نوح زتواسع اكو سبسل زخونكو نا 6 عام تمكرو ريد اكتيفلي انجيج ناغبركو غير لهم እዚ ዝብሎ ዘሎ መግናና አይደለም ይካውን ለዓል ንሕና ንርዶይና ካብን ለዓል ዞም ኣብ ሶሻል ሚዲያ ዘለና ሰባት ኢና ንርዶ በተግባር ንብሮ ስለ ዘለና ኦዲየንስ ናትካ እንታይ ክሰምዕ ደሊ ብኸመይ ምስ ኦዲየንስ ናትካ ኢንጌጅ ትገብር ከመይ ጌርካ ሓበሬታ ንሶም ዝደልይዎን ዝጠቕሞምን ክትቦም ትኽእል ወይ ብኸመይ ናትካ ፅልዋ ከተዕቢ ትኽእል ሕጂ እንታይ ዝብል ዘሎ ኤርትራ ምናልባት ሚኒስትር ቁጠባ ድዩ ሚኒስትር ገለመለ ዌብሳይታት ነቶም ገይሮም ቪዲዮታት ናቶም ክገብሩ ከቢድ ክኸውን ይኽእል እዚ ልዕሊ ኩሉ ድማ ንሲኤንኤን ንቢቢሲ ንገለመለ ገንዘብ እናኸፈልካ ኣድቨርታይዝ ግበሩልና ጥቐሱልና ትብል እዚ እውን ክቡር እዩ ተገብር ኣለካ ኣብ ሶሻል ሚድያ ነቲ ሶሻል ሚድያ ክትጥቀመሉ ፈትን ኩሉ ግዜ እንታይ ዝብለኩም ኣነ እዚ ኤርትራ ክትከዱ ከለኹም ፅቡቅ ቪድዮ ገይርኩም እፁ እቶም ቆልዑ ደቅኹም እንተለዉ ድማ ብእንግሊሽ ዝዛረቡ ተኮይኖም ብእንግሊሽ ቪድዮ ገይሮም ኣብ ቲክቶክ ኣብ ኢንስታግራም ኣብ ፌስቡክ ኣብ ዩቱብ ከብርድዎ ከለዉ ሓበሬታ ብዛዕባ ኤርትራ ክበዝሕ ይኽእል እዩ መብዛሕትኡ ግዜ ብዛዕባ ኤርትራ እኹል ሓበሬታ ስለ ዘየለ መብዛሕትኦም ናይቶም ፀላእትና እቶም ፀረ ኤርትራ ብዙሕ ቪድዮታት ስለ ዝገብሩ ናቶም ሓበሬታ ጥራይካ ትረክብ ስለዚ እዚ ክስራሓሉ ኣለዎ ይብላ ኣሎ ሕጂ ነጥብታት ክጠቅስ ይስምዕዎን ነፍሲ ወከፍ ክሰምዓ ስለ ዘለዎ ድማ ትገብራ ዘሎ One is know your audience. And I think all of us are guilty of this. We have an idea of who our audience is, and then we communicate, and then we think we've sort of succeeded on that. So we went deep diving into the data on who actually follows the accounts, from Shabai to some of the other channels that the ministry runs. And we developed a marketing persona. Which is marketing tactics. So it's typically a 35-year-old man who lives in Sweden, married, father of 2, watches football on the weekends. So that kind of detail to understand who your audience actually is. Once you have that understanding, then you can design content and information for them. And then the second part would be መጀመሪያ ኣብ ናይ ሶሻል ሚድያ ዓለም ወይ እውን ኣብ ናይ ሚድያ ዓለም ኣብ ናይ ኮሚኒኬሽን ክንዛረብ ከለና know your audience መን እዩ ትናትካ ተኸታሊ ህዝብኻ መን እዩ ኤርቲቪ ንኣብነት ንኤርትራ እንተኮይኑ መን እዩ ህዝብኻ ንናይ ህዝቢ ብኸመይ ክትበፅሐ ትኽእል እዚኣ ቀፃሊ ንዛረበላ ርእሲ እንተላሳያ ሚኒስትር ሓበሬታ ናይ ኤርትራ ኣብ ትዊተር ይፅሕፍ እንድሕር ኢልና ፅቡቕ እዩ እሱ ክንደይ ህዝቢ ናይ ኤርትራ ኣብ ትዊተር ዘሎ ዝበዝሕ ህዝቢ ኤርትራ ፌስቡክ እዩ ዘሎ ኣዲኦም ኣለዉ እንድሕር ንህዝቢ ኤርትራ ዝምልከት ሓበሬታ ተኮይኑ ኣብ ፌስቡክ ይጥቀም ኣሎ ኣብ ኢንስታግራም ኣሎ ኣብ ቲክቶክ ኣሎ ኣብ ዩቱብ ኣሎ ዝበዝሕ ህዝቢ ኣብ ዩቱብ ኣሎ ንኣብነት ክንብል ንኽእል ስለዚ
ንህዝቢ ኤርትራ ዝምልከት ሓበሬታ እንድሕር ኮይኑ ኣበይኻ ክትገብሮ ዘለካ ብኸመይ መንገዲ ክትገብሮ ትኽእል ስለዚ ሚኒስትሪ ሓበሬታ ናይ ኤርትራ ኣይኖ ከቢድ ክኸውን ከም ዝኽእል ግን ስፔሲፊክ ኣካውንት ስክልዎ ኣሎ ኤርቲቪ ስለ ዘሎ ኣብ ዩቱብ ክንብል ንኽእል ኢና ግን ክንምንታይ ከትሰብ ናትካ ይከታተሎ ኣሎ እቲ ኤርቲቪ ትብሎ ዘለካ ስለዚ ሓበሬታ ናብቲ ዝግብኦ ሰብ ከተበፅሕ እንድሕር ኮንካ ብኸመይ መንገዲ ክትከዶ ኣለካ ነቲ ሰብ ናትካ ኤግዛክትሊ ሻባይት ዌብሳይት ናትና እንተሪኢኹማ ኢሉ ኤግዛክትሊ እቲ ሰብሲ وش أتي خاطر لك من يزكى لك زلون تعين السبيو بخمي من قدنا تعبريتها يقبلوا له مكة التالية اللي يزبل زلون. How can we use some of the things that we're doing already? How do we optimize? For example, the TV shows that you have, the radio programs that you have, why don't we turn those into podcasts as well to reach a different audience in the diaspora? It's not much additional work. You just extract the audio file and then put it on a different platform, and then you get a whole new group of people learning about the country and seeing what's happening. So those are some of the strategies we بحبش أعتزل زعربة زلون عاي very simple concept سيو قطعة بصراحة نتكملوا concept سلزغونه جن نير تراخميلو نتي منيستر حبريتا كم زعينة workshop سلزهابة تبغي مخنياتو إيرترا بزح حستوتات اللهم تبير تي في بزح كونتنتس جنريت قبل لو نزل كونتنتس بيستفل عليه من قدي قراريسكا أبستفل عليه بلاتفورمز نعو بزمت من قد نعو كرايل بزخل من قد كسرحن تخيلك زبلت أكهوني خليو نابله نتنا دمس حفاش زلو وسيد كان خالم على نا بودكاست دي نا بكالك تقبرو انت خيل كان نابله يزارب زلو تخيل لن يزاربايو. Was it helpful? I hope so. For me, it was the ministry's needs. All right. Okay. What I mean to say is, was there a positive interaction with the personnel that attended the training session? On how you get 11.2% engagement rate. So there are a lot of things that are happening here that are very good and that others can learn from as well. Okay. Yeah. Mr. Koye, one of the challenges many countries face is controlling their own narrative. What advice would you give the Eritrean media personnel on how to tell their stories authentically and counter potential biases, particularly on social media? Okay. ኣብ ሶሻል ሚዲያ መብዛሕትአን ሃገራት ፀገም ዘጋጥመን ጉዳይናተን ብኻልኦት ስለ ዝዝረብዩ ከመይ ጌርካ ናትካ ጉዳይ በዓልካ ክትቆፃፀሮ ትኽእል እስከ ይብሎ ኣሎ ሕልፍ እናበልኩ ከስማዓኩም የኬትኩም ክሰምዋ ትኽእሉ እዚኣ ግን ኣገዳሲ I would say first, authenticity. I think audiences around the world can sniff if something is fake or astroturf. So you have to tell the balanced truth as much as you can to have that credibility and be authentic with audiences. That's one. كما يركان السوشيال ميديا كنت كملوا تخيل نتناتكا ترخا ناتكا قداي بعلها اختزارم نتبل مجمريا اونستي ويكا أبكر عنا استمركز حبريتا كتب لك كن فيك حبريتا تخكلني حبريتا ولا وحود يكون مهنياتو نفيك حبريتا قلت يفهم كردو خيم دحري دما كخعبو خيم كسعبو خان كسمعو خان هيكونوني بلالو صبو. There's also a realization now that no matter how good you are, you telling your own story is not as effective as third-party endorsement. So who are the other people who a public or an audience can see as they don't have any skin in the game, but they're telling me something here? هالاي كن منتاي نفعيخا كن منتاي صبو نغر لك غدايكا بعلها اختزارب كلها زئمنا يكونن حدا غزي third party كال نغر كزارب لك خلو بزعباخا ربحا زي بولا هاجر بغتا كافت كونتا زي ربح زلو سب كزارب لك خلو وصيت هلو نابنت اير تي في بزح تحسوتات كتقبر كلان نحنا خنقبر خلنا ناتنا دسمعلو غزي له سلامتاي نحنا كافت منغس بغتا دموز تخفيلنا نزك نبل انكا زي جبر تباهيلو زخفل سبسله زي اللي اب ميديا بعلو وسيد بناتو كغبر خلو زياده تاماننتن تسمعنتن الله كالو صعدو دما فتوتي ايرترا بزعبه ايرترا زبلو ودما زياده ادمعنت الله يزبل زي I'm more likely to believe, someone over there talking about you being a good person than you telling me that you're a good person, right? Exactly. So how do we leverage potential allies and champions either in the diaspora or anywhere else in the world to tell the story of Eritrea in a positive way? And I think the UN has been starting this process already. I know Zainab Badawi was here recently looking into a documentary potentially on sort of African stories for African voices. Having someone tell that to an audience that would know, and she's not connected to the country, it can be very powerful. And I think as part of the strategy, that is a key part that needs to be built in. No matter what you're doing yourselves as a ministry, as a government, you need other people to champion and tell your message. ስለዚ ኤርትራ ኣክንዲ በዓላ ብሚኒስትሪ ሓበሬታ ጥራይ ትገብሮ ካልኦት ሰባት ነቲ ሓበሬታ ናይ ኤርትራ ነቲ ዛንታ ናይ ኤርትራ ቻምፒዮን ኮይኖም ንደገ ከውፅኡላ ዝኽእሉ ምክንያቱ ካልኦት ክብሉ ከለዉ ዝያዳ ተሰማዕነት ኣለዎ ንኣብነት ናይቲ ባንኪ ልምዓት ናይ ኣፍሪካ ዝበሎ ብዛዕባ ኤርትራ ዝያዳ ተሰማዕነት ኣለዎ ካልኦት ናይ ዩኤን ኤጀንሲስ ክዛረቡ ከሎ ዩኤንዲፒ ዩኤንዲ ክዛረብ ከሎ ተሰማዕነት ኣለዎ ካልኦት ንጉዳይ ናይ ኤርትራ ድማ
كمو كالوت سبات نكزاربو كتتبع علىك عدل كتكفت كتكل علىك كم زنا BBC جورناليستات تزنبرتون أقداسي يزبل زلو مودات أقداسي تقدر ما بزلاتو the outside world. Other than spending tons and tons of money and having huge publicity events and PR engagements and, you know, lobbyists and all that, which I don't think necessarily is in scope, I still think social media is critical, but the breadth of social media. So not just you running your accounts, but how are you using influencers? And how are you leveraging them? How are they getting messages so that they can take your messages and speak to their audiences in that language, right? Yes. So I really hope that Azerbaijat tries to bugger to minister na habarita na Ertra to bugger katakama magnatu habarita ba'al khatrai ba'akhaz was habarita ba'al khas lazgabar ka which ityablun kalot ab social media zalo ab TikTok zalo nutfat manisayat نتزبيس بوجرن كم من وزغلو نزيم سبازياتهم نعتاتهم ولا انكم مسايسر حتى ديبل كايوم نسوم كتقملو زغلو عينة حبريتات توثيقه نابن زير لينك توصو زنبرت اتمنى سي حبريتا سلازدلي بوكا بيلو نعو انا بيرو اصبابيغو درفو وسيخو غلغيرو بروموتي غبرو سلازي صبغ زغونه تحسوتات همسيخه ولا بير تي فيديو ولا بخالو چانلات توثيقايو اتزبي تقبلتهم انفلونسرز انا نعايزا مسلو سولو ميديا كوني خل والتا هاجر كون يخل كل تناي دك هاجر زي channel زلو ناي وطابا كون يخل كل عينات ميديا نعو تقبيل اب تيك توك ايفلطو من سلازغونكم بزحات الله سلازي ازي نغرات زي كتقملو كتكلالك ابزنا حج زبن كتعوت عرقين كاباناتو فمنات كسلاتي غزي اي وسدونيم قلطفاتيوم نتي حما خبريتانا ممصا دما كل غزي مصعريوم انا اي هوب نزي نغر زي كنمحارلو تسفى يقبر لايك قبروا سبورت قبروا ذا فيديو عبير لينك ار تي في لاتكم كيتكم كسمعوا تقولوا نالو مارس سبز خديه تعال المريض بحر الغناطي وليك خيج غني يوم تكخد سيفهم يوم كدحنا عخي تعال المريض بحر الغناطي وليك خيج غني يوم تكخد سيفهم يوم كدحنا عخي تقنا مريض بحر الغناطي وليك خيج غني يوم تكخد سيفهم يوم كدحنا عخي تقنا مريض بحر الغناطي وليك عرق العيسى الذي تتحلي مو بعرب العيسى الذي تحلي صحن ولي